ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ድማ ብሓድሽ ኣርእስቲ ተመሊሰኩም ኣለኹ። ሶሻል ሚድያ ወይ ድማ ማሕበራዊ መራኸቢታት። ኣብዚ እዋን እቲ ዝዓበየ ኣብ ዓለምና ጽልዋ ኣሕዲሩ ዘሎ፣ ንዓበይቲ ሃገራት ዝመርሕወን መራሕቲ ፈጥፈጥ ዘብል ዘሎ ማሕበራዊ መራኸቢታት እዩ። ሶሻል ሚድያ ክበሃል ከሎ ሰፊሕ ኣርእስቲ እኳ እንተኾነ፣ ንሎሚ ግን ኣጽብብ ኣቢለ ክገልጽ ክፍትን እየ። ነዛ ኣርእስቲ ብቕልል ዝበለት ኣገላልጻ ኣብነት ክረክብ ብዙሕ እንድየ ሃሰው ኢለ፣ ኣብ መወዳእታ ግን ሓንቲ ኣብነት ክትከውን ዝበልክዋ ረኺበ ኣለኹ። ሶሻል ሚድያ ማለት ሓደ ዓቢ ዕዳጋ ኢልና እስከ ውክልና ንሃቦ። ኣብ ዕዳጋ እንታይ እንታይ ኢና ንረክብ? ዘድልየና ንብረት ኣሎ፣ ወረ ኣሎ፣ ዝተፈላለየ ጠባይ ዘለዎ ሰብ ኣሎ። ከም ዝሰራሕኻዮ፣ ከም መንፈዓትካ ድማ ብዙሕን ውሑድን መኽሰብ ወይ ረብሓ ኣሎ። ኣብ ዕዳጋ ዝውዕሉ ሰባት ከ ከመይ ከመይ ዝበሉ እዮም? ገለ ወረን ይቕበሉ፣ ይወስዱ፣ ይዝርግሑ። ገለን ብዙሕ ገንዘብ ሒዞም ገዝኦም ይኸዱ። ገለን ድማ ንህዝቢ ዝጠቅም ሓበሬታ ናብ ዕዳጋ የቐብሉን ይወስዱን። ካልእ ኸ ዕብይ ዝበለ ኣብ ዕዳጋ እንታይ ዝርከብ? እቲ ምስ ብዙሓት ሰባት ምርኻብ ናይ ዝተፈላለየ ሰባት ኣተሓሳስባ ክትፈልጥ ስለ ዝገብረካ፣ ስማርት ሰብ ወይ ድማ ኣዚኻ ሚዛናዊ ክትከውን ይሕግዘካ እዩ። ምሒር ጠባይ ሰባት ምፍላጥ፣ ምስ ብዙሓት ሰባት ክትሰማማዕን ክትፋቐርን ጸዋር ክትከውን ይሕግዘካ እዩ። ጽቡቕ፣ እዚኣ ተረዲኣትና እንተኾይና፣ ሶሻል ሚድያ ኸ እንታይ ይርከቦ? ኣብ ሶሻል ሚድያ ብዙሕ ነገር ኣሎ። ወረ ኣሎ፣ ሓበሬታ ኣሎ፣ ረብሓ ኣሎ፣ ትምህርቲ ኣሎ። ወይ ደኣ ንዓና ተኸዊልና ሶሻል ሚድያ ንወረ ምቅብባል ጥራይ ንጥቀመሉ ሃሊና እምበር፣ ኣብ ዓለምና ዝሃፍተመ ኮይኑ ተመዝጊቡ ዘሎ ወናኒ ትካል ኣማዞን ጀፍ 130 ቢልዮን ዶላር ክእክብ ዝኸኣለ ብሶሻል ሚድያ ተሓጊዙ እዩ። ካልእ እውን ኣዝዮም ዓበይቲ ሃፍታማት ናይ ዓለምና ኣብ ሶሻል ሚድያ ብዙሕ ኣታዊ ኣኻዕቢቶም እዮም። መዓስ እዚ ጥራይ? ጥቕሚ ሶሻል ሚድያ ኣብ ትምህርቲ እውን ቀሊል ኣይኮነን። ኣብ ገዛኻ ኮፍ ኢልካ ብዘይ ዝኾነ ወጻኢታት ርእስኻ ክተማዕብል፣ ቋንቋኻ ክተዕቢ ትኽእል። ቀደም መልእኽቲ ክተብጽሕ መዓልታት ተጓዒዝካ ዝነበረኸ፣ ኣብዚ እዋን ብቕልል ዝበለ ብሶሻል ሚድያ ክትራኸብ ጸገም ዝበሃል የብልካን። መቸም ሶሻል ሚድያ ጥቕምታቱ እዚ ኢልካ እውን ገሊጽካ ዝውዳእ ኣይኮነን። እስከ እተን ብቐረባ ንሕና ኤርትራውያን ንጥቀመለን ዘለና ሚድያታት ንዘርዝረን። ፌስቡክ፣ ኢንስታግራም፣ ስናፕቻት፣ ዩትዩብ፣ ቲክቶክ ወዘተ። እዚ ካብቲ ብዙሕ ውሑድ ኮይኑ፣ ገለ ሰባት እውን ካልእ ተወሰኽቲ ሚድያታት ትጥቀሙ ትህልዉ ኢኹም ዝብል ግምት ኣለኒ። ቀዳምነት ከም ኣብነት ክወስዶ ደልየ ዘለኹ ግን ፌስቡክ እዩ። ካብ ፌስቡክ ክንረኽቦ ንኽእል ረብሓ፣ ገንዘብ፣ ትምህርቲ ቀሊል ኣይኮነን። ንሕና ኤርትራውያን ግን ንፌስቡክ እንታይ ኢና ንጥቀመሉ ዘለና? እዚኣ ክዝርዝራ ኣይክእልን እየ። ነብሲ ወከፍና ንምንታይ ከም ንጥቀመሉ ባዕልና ስለ ንፈልጥ፣ እቲ መልሲ ኣብ ነነብስና ኣሎ። ሕጂ እውን ስፍሕ ዝበለት ኣብነት ክትከውን፣ ኣብ 2019 ዓቢ ተቐባልነት ረኺባ፣ ኣብተን ቀዳሞት ዝተሰርዐት ሚድያ ቲክቶክ ዝተባህለት ኣፕሊኬሽን ኣብ ኤርትራውያን እንታይ ጽልዋ ኣሕዲራ እስከ ንዘራረበላ። ቲክቶክ ናይ 1 ደቂቕ ቪድዮ ሸር ክትገብር ትፈቅድ ሓንቲ ኣፕሊኬሽን እያ። እዛ ኣፕሊኬሽን ካብ ትመጽእ፣ ብዙሓት ናይ ጥበብ ክእለቶም ተቐቢሩ ዝነበረ ሰባት ጸብለል ክብሉ ክኢሎም እዮም። ጽምዋ ዝነበሮ ሰብ እውን በዛ ኣፕሊኬሽን ኣቢሉ ምዝንጋዕ ረኺቡ እዩ። ኣባና ኣብ ኤርትራውያን ግን እቲ ዝዓበየ ዝኸሰብናዮ እንተ ደኣ ኣሎ ኮይኑ ዕንወት እዩ። ብዘይ ቀልዓለም ዕንወት። ክብርታትና ኢና ሸጥና። ሕጂ ርግጸኛ እየ ኩልኹም ባህሊ እንተ ደኣ ኢለ ኣይማዕበልኩን ማለት እዩ። ግን ምዕባለ ኣብ ርእስኻ ደኣ እምበር ሕፍረትካን ክብረትካን ምሻጥ ማለት ከም ዘይኮነ ክንርዳእ ይግባኣና እዩ። ክሳብ ሕጂ ኣብ ቲክቶክ ብዙሓት ተዓዘብቲ ረኺባ ወይ ድማ ረኺቡ ዝተጠቕመ ሰብ እንተሃልዩ ምሰማዕና ነይራ። ኣነ ብወገነይ ክሳብ ሕጂ ኣይሰማዕኩን ኣለኹ። ብዘይካ ሕፍረታ ቀሊዓ ምስዕሳዕ፣ ዝኾነ ፈጠራታት ክንገብር፣ ዓቕምታትና ክንፍትሽ፣ ንቲክቶክ ተጠቂምና ረብሓታት ክንረክብ ክሳብ ሕጂ ኤርትራውያን ኣይበቓዕናን ኣለና። ገለ ለባማት ግን ቲክቶክ ተጠቂሞምሉ እዮም። ሕቡእ ክእለቶም ኣርእዮምሉ፣ ከምኡ እውን ንሳቶም ክሰርሕዎ ዝኽእሉ እውን ኣላልዮምሉ እዮም። ምስቲ ኣብ ነብሶም ዘርእይዎ ምዕባለታት እምበር፣ ምስ ከምኦም ሰብ ክንደይ ላይክ ኣለኒ፣ ክንደይ ፈለው ረኺባ ወይ ክንደይ ፈለው ረኺቡ እንዳበሉ ክወዳደሩ ከይደቀሱ ኣይሓድሩን እዮም። ገለ ገሌና ግን ነቲ ዓይንና እውን ከይንስእኖ ዘፍርሕ እዩ። 24 ሰዓት ብዘይ ምቁራጽ ኢና ንጥቀም ዘለና። ክቡራት ሰማዕቲ፣ ኣብ መወዳእታ ሓንቲ ነገር ክዛረብ ፍቐዱለይ። ሕጂ ኣብ ኣዋልድ ኣትኪለ ክዛረብ እየ። ንኽትሃባ ኢልክን ገለ ካብ ክብረትክንን ሕፍረትክንን ዝኾኑ ክፍሊ ኣካላትክን ኣቐልቂልክን ኣቓልቦ ሰባት ክትረኽባ ሒኽ ትብላ ኣለኽን። ንበል እስከ፣ ሃቢብክን፣ በቃ ዓለም ቃውቃው ኣቢልክንኣ። ናይ መወዳእታ ኩሉ ሰብ ፈሊጥክን። ሓራይ ሽዑ ኸ እንታይ እዩ እቲ ጥቕሚ? ኩሉ ሰብ ፈሊጥካ፣ ብዛዕባኻ ተዛሪቡ፣ ኣብ መወዳእታ እንታይ መኽሰብካ? ኣባና ኣብ ኤርትራውያን ምስ ዋሕድና ርኤ ዋላ ሓንቲ መኽሰብ ኣይረኣየንን እዩ። ምናልባት ብጽቡቕ ተፈሊጥካ፣ ንሰባት ጸለውቲ ዝኾኑ ስራሕ ሰሪሕኻ፣ ናትካ ክእለት ኣዕቢኻ እንተኾይኑ ጽቡቕ። በዚ ደሎ ግን ዋላ ሓንቲ ይኹን ንዓይ ዝረኣየኒ ምዕባለ የለን። ኣብ ካልእ ዓለም ግን ብዝሒ ህዝቢ ወይ ድማ ብዝሒ ተኸታታላይ ስለ ዘለዎም ኣድቨርታይዝ ገይሮም ብኸምዚ ዝሃፍተሙ ሰባት ከም ዘለዉ ዝከሓድ ኣይኮነን። ብሓቂ እስከ ንበል፣ እዚ ኩሉ ንኽብርኽን ኣብ ዋጋ ዕዳጋ ዘእቱ ቪድዮታት ትሰርሕኦ ዘለኽን ጽባሕ ንግሆ ሕማቕ ምዃኑ እንተ ደኣ ተረዲእክን፣ ብሓቂ ክንደይ ሚልዮናት ከፊልክን ክተደምስስኦ ትኽእላ ዶ ትኾና? እቲ ዝኸሰርክንኦ ክብርኸ ክትመልስኦ ትኽእላ ዶ ትኾና? ኖ፣ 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 ኖ። ክትመልስኦ ኣይትኽእላን ኢኽን። ስለዚ ኣሕዋት፣ ሶሻል ሚድያ ጥቕሙ እዝን እዝን ኢልካ ገሊጽካ ዝውዳእ ኣይኮነን። ካብ ክንጠፍኣሉ ግን ንመሃረሉ፣ ንርብሓሉ፣ ክብርታትና ድማ ንዓቅበሉ እንዳበልኩ ክፋነወኩም እየ። ካልእ መዓልቲ ብኻልእ ኣርእስቲ ክምለሰኩም እየ። ሶሻል ሚድያ ብኸመይ ኢና ክንከስበሉ ንኽእል እውን መግለጺ ከምጻልኩም እየ። ብሩኽ ቅነ።